እናደሎም ሕያው መንፈስካ ተመስገን እግዚአብሔር ክብሪ ንዓኻ ይኹን ሃሌሉያ ተመስገን ተመስገን ሃሌሉያ ክብሪ ንዓኻ ይኹን ጎይታ ሃሌሉያ ነፍሰይ ኢሉ ቃል እግዚአብሔር ነፍሰይ ንእግዚአብሔር ባርኺ ኣብ ውሽጠይ ዘሎ ኩሉ ንቅዱስ ስሙ ይባርኽ ሃሌሉያ በልዋ ነፍሲ ትርስዕ ሃሌሉያ ነፍሰይ ኣዘክርዋ ዝተገበረልኪ ኩሉ ሰናይ ዝተሓደገልኪ ኩሉ ኣበሳይ ትረስዕ ነፍሰይ ዝተዘነንኪዮ ዝተፈወስኪዮ ትረስዕ ነፍሰይ ሃሌሉያ ተመስገን እግዚአብሔር ኣብ ህይወተይ ዝገበርካዮ ንዓይ ዝገበርካዮ ናይ መስቀል ውዕለት እናሓሰብና እግዚአብሔር ክብሪ ንህበካ ኣለና ኣቦ ብዕለት ዕለት እግዚአብሔር ሃሌሉያ ጾርና እናጾርካ ምሕረትካ እናብዛሕካ እግዚአብሔር ሃሌሉያ ናብታ ዕሪቲ ጎደና ናብቲ ዕሪ መንገዲ ስለተእትወና ዘለኻ ጎይታ ክብሪ ንዓኻ ይኹን ኣቦ ሽምካ ይባረኽ ሃሌሉያ ከማኻ ዝበለ ኣምላኽ ስለዘየለ ሽምካ ይባረኽ ሃሌሉያ ተመስገን ተመስገን شيء قلبي تمسكن عبو تمسكن لقلبي أول قلبي سمكا بروح انديو عب سماي مدري يبلكانكو توداداري يبلكان توداداري توداداري يبلكان توداداري يبلكان توداداري እግዚአብሔር ንዓኻ ዝመስል የለን እግዚአብሔር ብምሕረት ፍሉይ ብሳህሊ ፍሉይ ኣቦ ብፍቕሪ ፍሉይ ሃሌሉያ በኣምላኽነትካ ፍሉይ ሃሌሉያ ስለዚ ነመስግነካ እግዚአብሔር ተመስገን የብልካን ተወዳዳሪ የብልካን ተመሳሳሊ እግዚአብሔር አሜን የብልካን ተወዳዳሪ የብልካን ተወዳዳሪ የብልካን ተወዳዳሪ ስምካ ፍሉይ አሜን አሜን ሰይ የብሉን ጎይታ ዘይብልካ ተወዳዳሪ አሜን ተወዳዳሪ ስምካ ብሩኽ እንዲሁ ኣብ ሰማይ ኣብ ምድሪ የብልካንኮ ተወዳዳሪ የብልካ ተወዳዳሪ የብልካ ንሰይ ተወዳዳሪ ስምካ ብሩኽ እንዲሁ ኣብ ሰማይ ኣብ ምድሪ የብልካንኮ ተወዳዳሪ የብልካ ተወዳዳሪ የብልካ ንሰይ ተወዳዳሪ የብልካ ንሰይ ተወዳዳሪ የብልካ ንሰይ ተወዳዳሪ ሃሌሉያ የብልካን ተወዳዳሪ እግዚአብሔር ሽምካ ይባረኽ ሃሌሉያ ተመስገን እግዚአብሔር ዘይብልካ ተወዳዳሪ ዘይብልካ ተመሳሳሊ እግዚአብሔር ሃሌሉያ ዓብይኻ እግዚአብሔር ሃሌሉያ አሜን የለን ከምኡ የብሉን ብስልጣን በኃይሊ ንዑ ዝመስል የለን ሃሌሉያ
ስለዚህ ነመስግነካ ስለዚህ ፍግሚልና ንሰግድ እግዚአብሔር ንዓኻ ስለዝግባአካ አምላኽ ስለዝኾንካ የብልካን ተወዳዳሪ እግዚአብሔር ሃሌሉያ የብልካን ተመሳሳሊ እግዚአብሔር ኣብ ህይወትና የብልካን ተመሳሳሊ ንስኻ በይንኻ ፍሉይ ኢኻ እግዚአብሔር ንስኻ ፍሉይ ኢኻ እግዚአብሔር ሃሌሉያ ተመስገን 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 ሃሌሉያ ሃሌሉያ እግዚአብሔር ይባረክ የብሉን ተመሳሳሊ አምላኽና ተመሳሳሊ የብሉን አምላኽና ተወዳዳሪ የብሉን ሃሌሉያ እቲ ተበጃዊ እቲ መድሓኒ ሃሌሉያ ተወዳዳሪ የብሉን ሃሌሉያ እሱ ጀማርን ደምዳምን እምነትና እዩ ሃሌሉያ ተወዳዳሪ የብሉን ተመሳሳሊ የብሉን ስለዚ ምስጋና ስለዚ አምልኾ ስግደት ንዕኡ ንበይኑ ይኹን ሃሌሉያ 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 እግዚአብሔር ይባረክ ምስ አንጻር ጊዜና መታን ክንከይድ ሕጂ ድማ ክንጽሊ ኢና እግዚአብሔር ይባረክ ሃሌሉያ ነፍስ ወከፍና አምላኽ ይመስገን ናይ እግዚአብሔር መንፈስ ክንጽውዕ ኢና ጎይታ ሎሚ መንፈስካ በቃ ኣብ ጸጽባ ሐዋርያት እንታይ ነይሩ ኣብ ዝተኣከብዎ ኣብ ዝጸለይዎ ኩል ጊዜ መንፈስ አምላኽ ይመልኦም ነይሩ ኩል ጊዜ ንሽዑ ዝኸውን ሃሌሉያ ክእከቡ ከለዉ ዘበርትዖም መንፈስ ኣብ ማእከሎም ይወርድ ነይሩ እግዚአብሔር ይባረክ ኣብ ቃል እግዚአብሔር ከምኡ ይብል ሃሌሉያ መንፈስ አምላኽ ድማ ኣብ ልዕሊ ማያት ኢሉ እግዚአብሔር ይመስገን ይዝንብ ነበረ ይብል እግዚአብሔር ይባረክ ሎሚ እስኪ ኣብዚ ቦታ እዚ ይዘንቢና እግዚአብሔር መንፈስ የጎልብበና እግዚአብሔር ይመስገን የጎልብበና እዚ መንፈስ እዚ ከከም ደድሌና እግዚአብሔር ይመስገን ይንፈስ እዚ መንፈስ እዚ እስኪ ነፍስ ወከፍና ንጸሊ እግዚአብሔር